ተኸታተልቲ መደበይ ኣብ ዘለኹሞ ሰላም ክትህሉ ናይ ወትሪ ትምኒተይ። ኣብ ናይ ሎማዓንቲ ቪድዮይ ብሪክስ ግሩፕ ብዛዕባ ቢትኮይን ሓደ ሓድሽ ዝኾነ ን2025 ሕጊ ንኸልብስዎ፣ ከምኡ ድማ ኣብ ክንዲ ናይ USA ዶላር ንኽጥቀሙ ብቢትኮይን እቲ ናይ ንግዲ ክገብርዎ ወዲኦም ኣለዉ ማለት እዩ። ምስ ሓደ ናይ ፕሪቫት ባንክ ኣብ ስዊዘርላንድ ዝቕመጥ ማለት እዩ። ሓዳሽ ዜና ኣውፂኦም ኣለዉ፣ ንዓ ክንሪኣ ኢና ማለት እዩ። ክሳብ መወዳእታ ምሳይ ክትፀንሑ ብክብሪ ይዕድመኩም። ድሕሪ እዚኣ መሰጋገሪት ናብታ ባል ክብሎ። እቶም ዘይትፈልጡኒ ስመይ ግርማይ ወልዳ ይበሃል። ኣብዚ ቻነለይ ዝተፈላለየ ዓይነት ትሕዝቶታት ንሕብረተሰብ ይጠቅም እዩ ዝበልክዎ ይፅዕን። ነዚ ቻነልና ሓደሽቲ ዝኾንኩም ሰባት ሳብስክራይብ፣ ሸር፣ ኮመንት እንዳገበርኩም እዚ ቻነልና ክዓቢ ነዘኻኽረኩም። ንእግሪ መንገድና ንስኹም ከዓ ምሳና ክትዓብዩ ማለት እዩ። መጀመርያ ቢትኮይን ክሳብ ሎሚ ኣብ 90ታት ወይ 97 ኣላ ሎሚ ማለት እዩ ቢትኮይን። እቶም ክሳብ ሎሚ ኣብ ቢትኮይን ወይ ኣብ ክሪፕቶ ገንዘብና ኢንቨስቲር ዘይገበርና፣ ገለ ዕሸር ኢንቨስቲር ዘይገበርና፣ ገና ከይዓበየ እንከሎ እዚ ቢትኮይን እተን ሃገራት ሕጊ ንኸልብስኦ ንመጻኢ ብቢትኮይን ንኸውን እቲ ናይ ንግዲ ምልውዋጥ እተን ሃጉራት ይፅዕራ ኣለዋ ማለት እዩ። ስለዚ ንስኻ እቲ ብርኪ ከይዓበየ እንከሎ ሎሚ ገለ ዕሽር ገንዘብና ኣብ ክሪፕቶ ኢንቨስቲር ክንገብር ይግባኣና ማለት እዩ። እቶም ኢንቨስቲር ዘይገበርኩም፣ ስለዚ ገንዘብኩም ገለ ዕሽር ኣብ ቢትኮይን ኢንቨስቲር ክትገብሩ ኣነ የዘኻኽረኩም። እዚ ኸዓ ብቕልል ብዝበለ እንድሕር ደኣ ኣብ 80ታት 90ታት ሓደ ሰብ ኣብ ኒውዮርክ ገዛ ዝገዝአ፣ ሎሚ እንድሕር ደኣ ነቲ ገዛ ክሸጦ እንድሕር ደኣ ተኾይኑ ብሚልዮናት፣ ሽዑ ብ90ታት ወይ ብ100፣ ኣብ 90,000፣ 100,000፣ 200,000 ዝገዝኦ ሎሚ ብ10 ሚልዮን ክሳብ 2፣ 3፣ 5 ሚልዮን ክሸጦ ይኽእል ማለት እዩ። ስለዚ እዚ ኸዓ እንታይ ማለት እዩ ንዓይ ንዓኻትኩምን? እንድሕር ደኣ ቢትኮይን ገና ሎሚ ሚልዮን ከይበፅሐ፣ 1 ሚልዮን ከይበፅሐ ወይ ሚልዮናት ከይበፅሐ እንከሎ ገለ ዕሽር ኢንቨስቲር ጌርና ተፀኒሕና ንፅባሕ ንግሆ ንዓና ከምቲ ቀደም ገዛ ዝገዝኡ ኣብተን ዓበይቲ ከተማታት ናይ ዓለምና ሎሚ ሚልዮንያታት ዝኾኑ ንሕና እውን ከምኡ ንክንከውን ተኽእሎታት ስለ ዘሎ ኣብ ክሪፕቶ ማለት እዩ። ስለዚ ገንዘብኩም ገለ ዕሽር ኢንቨስቲር ክትገብሩ ናተይ ለወባ ንዓኹም ወይ ከዘኻኽረኩም ፈቱ ማለት እዩ። ሕጂ ግን ናብቲ ቀንዲ ትሕዝቶ ከብለኩም። ኣብዚ እንድሕር ደኣ ንሪኦ ተሃሊና Überraschende Prognose der SYZ ባንክ፣ እዚ ሓደ ባንክ ኣብ ፕሪቫት ባንክ ናይ ኣብ ስዊዘርላንድ ኮይኑ ማለት እዩ። Bank für 2025 BRICS Plus Staaten wollen USA Dollar durch Bitcoin ersetzen። እዚ እንታይ ድብል ዘሎ? ምስዛ ባንክ እዚኣ ተሰማሚዖም፣ እቲ ብሪክስ ግሩፕ ማለት እዩ፣ ን2025 ኣብ ክንዲ ናይ USA ዶላር ዝጥቀሙ እንታይ ደኣ ብቢትኮይን ንኽቕይርዎ ወይ እቲ ንግዲ ናቶም ብቢትኮይን ክናገዱ ይሰማምዑ ኣለዉ እዩ ዝብል ዘሎ ማለት እዩ። እንድሕር ደኣ ኣብ ታሕቲ ተሪእናዮ ከዓ ብዙሕ ዝኾነ ክሳይ ፅሒፎም ኣለዉ ብዛዕባኡ ማለት እዩ። ስለዚ እቲ ቢትኮይን ካብ ዓመት ናብ ዓመት ሕጊ እንዳለበሰ ወይ ሕጋዊ እንዳኾነ ይመፅእ ኣሎ ማለት እዩ። እተን ሃገራት ነቲ ዲጂታል ናይ ምልውዋጥ ማርኬት ወይ ናይ ምሽያጥን ናይ ምልውዋጥን ይገብሩ ኣለዉ። ስለዚ እቲ ቢትኮይን እውን ሕጊ እንዳለበሰ ከምኡ ድማ ማዕረ እቲ ሕጊ ዘለዎ እቲ ማርኬት ክዓብን ወይ እቲ ክሪፕቶ ክዓብን ተኽእሎ ኣለዎ እሞ እቲ ማርኬት ወይ እቲ ቢትኮይን ከይዓበየ እንከሎ እስኹም ገለ ዕሽር ገንዘብኩም ኢንቨስቲር ክትገብሩ የዘኻኽረኩም። ሓውኹም ግርማይ፣ ክሳብ መወዳእታ ስለ ምሳይ ዝፀናሕኩም የመስግነኩም። ኣብ ካልእ ብኻልእ ክሳብ ንራኸብ ደሓን ኩኑ። ቻው ቻው። እዛ ቪድዮ ናብ ብዙሓት ክትባፃሕ እንድሕር ደኣ ተፈቲኹማ ላይክ ከምኡ እውን ሸር ኮመንት ንኻልኦት ክባፃሕ ኣለዎም ዝበልኩሞም ከዓ ሸር ክትገብርዎም ትኽእሉ ኢኹም። ኣብ ካልእ ብኻልእ ክሳብ ንራኸብ ደሓን ኩኑ። ቻው።